معرف تشعت ميلانو عسرت تحساس كلتا شحن كلتن قعزو ناب كتما ميلانو كتما رياس كاب زلنايو بزح كيرحقنا عب تحتي كالابريا تركب عب رباطات نايتا كتما عبيتي ناي رانشي حرشاتات عب قبوتات دما بزحات باقيع الرأيا إذا إشتا كتما سلسة أبيات كريستيانات اللووا عب معسكر أبزنبر كل جزي بلمدي ميمو تباهيلو زوصواع كرداو سدتنيا نزان إشتا كتما كم زم حدران كاب زتفلاليو هاجرات بزمصو سدتنياتات كا كم زعبيتن زبلصقتن زنگرن نسب اينبرن اذا ختما لاچيتا فوتورا ويدما ناي مصايت كتما بزبل قصلون تفلطيا كاب معسكر سدتنياتات سانتا انا ناب مدبر بابور كروتنه بمكينا تصعينا مصانا حجي نصا سلازخنا كم دلاينا كنكون نخيلينا بزحات ناي حصا حبر زلوم هنصاتاتن عب منادق استسألو سئلتاتن تملكتكو أنتونيلا ننفس وكف ناس تعشق مقبن ححن تعشق تماين هابتنا الزخول نبرت عبتا كاب أسمرا زمت أخوا برسا ملاكو عبتا عبي مدبر بابور موافري كتر سلسته أبي كوني خون ناب كتما ميلانو توستنا بابور مشت ساعة 6 دقيقة كابز ختمات نقل جنا بزح ساعاتي ترفنا أباليوس سهابوني ساعات كتسرح جمرت باتر مغيار طريات دل نيرا نبرتهم عب عربية عينام زنقاسقسو زنبرو دق عدي نوحدات دقائق دويلهم بأنكرو تمتنا أبز خباب زلو حقوسات زمسلو منسيات أفريقاوين سدتنياتات نابزن نابتنكبلو معلتاو كم زعزبو قمتكو كويستو بينيارو ترى موافر مسمر قوتو سلسة أبي كنبل حتتنا حادي إيطالياوي أبتي قرب نقنيت كيدو قريبكم يخون بمبال صعدان سماياون ملكت نفزلو بوتا حبرنا يغني لنا 15 أوداتن وحدات أوالدن عب مأكل مدبر بابور عونون بلنا إيطالياوان زبلو زنبرو كنرد أيكالنا كنردهم زي مخالنا دما زيادة عو نخبلو يقددهم بقانقو إيطاليان زين سمعو قالات تزاربو نعنا يزاربونا مهلاهم جن كنردهم أيكالنا حدستن فتاناتن بابورات أوروبا مستأزيو وقبن صورين مدبر بابور نعنا حدشيب دنبربر بلنا أزيو دس زبل سمعيت فترلنا أمدر إيروبا ناس عصبات كوين بلنا أنا زكارياس بكا نابزر لخو بوتا كخيد خيلي أب هو أبستزرق حكت إنجمد كم زكو عزو سبات أب تحديد منقد بابور النارقزنا كن كير زرعينا دك عدي بحركان عويلم كزاربونا جمرو أتنسيون رقاسي نرقصو زنبرنا ناب حدقا خق على عنا خمز خقل نفلت أي نبرنا نويح كيت أنحنا برتوع دمتي نايتا قتيلات متسق بابور سمعنا بجخم لكم كاب تحديد وصو وحدات سماياوي ناي سرح بجخ خدان زلبسو سرحتنياتات نايت مدبر بابور متيوم قوتيتهم انتزي وصونا نيرم زسكحكح حدقا مقات أمنيرو هيوتنا خاء أبوشتتي بحاتين استسرح من كوركر نايتا بابور آتيو مبكعه ملا حساباتي استقطاصرتو تناي فاشن نقدي مقايص مكيناتات هابتن بلصقنان ماكل زخونت كتما ميلانو حكمنا زدلي كان تخوينو نقرني إخا كنسانابت كلنا أخليلو حقوي طب ندبل تمحصنني قشن ترلي خاون ألخو روبيل الناس حققت صله كلنا بب مقدنا ناب استفراليو كتماتات إيطاليا أمرحنا كاتاليان صعدان زحبرا بابور دمصا كتسمع كلا تطوي ندحريت ايتعذبكن اتا بابور بفطنت اب تقعزل اوان نوحتي ناي صحدي اغرابن اب بريخ بوتا استهانصو غزاوتن كا بقصبت ندحريت تقعزو زبرر زلخو خينو تسمعني اب تقاي كاب زنبرو كفلتات زوص زنبره ناي شغاراتكي كم عطان نلعلك عرق يرأ ولا كوا عيني تعميتن تنبركو أوشت بابر كوينوم كاب رحق بزعبا سدتنياتات زاربو إيطالياويان يسمعم نبركو اتناي سدتنياتات جالبا أب ورح حملش حنت شعات تميتن تسعانيا بزيحا أبتي جزيتي ممهر زنبره ناي حجي ناي كتما رياس كنتيبا زلو دومينيكو لوتشانو سدتنياتات كابتا جالبا وريدوم نابتماي كأتو خلو رأيو أستاد 300 أودات أوالدن هتاونتنيم
እዞም ካብ ባሕሪ ወፂኦም ነታ ንእሽተይ ከተማ ዝዓለቕለቕዋ ስደተኛታት ኩርዳውያን ነበሩ። እዞም ስደተኛታት እዚኣቶም ናብ ሓንቲ ካብተን ኣዝየን ዝደኸያ ኣውራጃታት ኢጣልያ እዮም መፂኦም። ዶሚኒኮ ግን እንቋዕ ብድሓን መጻኹም ኢሉ ንኹሎም ተቐበሎም። ኣብቲ ግዜቲ መብዛሕትኦም ነበርቲ ተዓዲ ዝሓሸ ናይ ህይወት ዕድላት ንምርካብ ናብ ስዊዘርላንድ፣ ጀርመንን ኣሜሪካን ይስደዱ ስለ ዝነበሩ ውፅኢት ጸባ ካብ ሕርሻታት፣ ስጋ ድማ ካብ ኣብያተ ስጋ ጠፊኡ ነበረ። ትምህርቲ ዝመሃሩ ህፃናት እውን ኣይነበሩን። ኣብተን ዝነበራ ላተርያታት ኣቲኻ ማክያቶ ክትረክቡን ንጋዶ ነበረ። ብሓፂሩ እቲ ዓዲ እናሞተት ትኸይድ ነበረት። ነበርቲ ናይቲ ዓዲ ንዶሚኒኮ ኩርዱ ዝብል ቅፅል ስም ሃብዎ። ዶሚኒኮ እቶም ስደተኛታት ምስቶም ነበርቲ ተሰማሚዖም ሓደ ዝተወሃሃደ ሕብረተሰብ ክፈጥሩ ዝኽእልሉ መገዲ ክሃንጽ ወሰነ። ምስ ውሕዳት ብጾቱ ኮይኑ ከዓ ናይ መጻኢት ከተማ ዝብል ማሕበር መስረተ። ካብ ባንክ ኤቲካ ዘድልዮ ልቓሕ ረኸበ። ኣብታ ከተማ ዝነበሩ ፓኪስታናውያን፣ ግብፃውያን፣ ኤርትራውያን፣ ኣፍጋኒስታናውያንን ሶማላውያንን ስደተኛታት ቋንቋ ጣልያን ናይ ንግዲ ትምህርትን ክመሃሩ ኣበራትዖም። ኩሎም ስደተኛታት ብነፃ ዝነብሩሉ መንበሪ ገዛውትን ወርሓዊ ከዓ 400 ዩሮ ናይ ጅባ ደመወዝን ተገብረሎም። ኣብ ካልኦት ከተማታት ኢጣልያ ዝነብሩ ኢጣልያውያን ነቶም ውሕድ ገንዘብ እናኸፈሉ ጉልበቶም ዝምዝምዝዎም ስደተኛታት ብሓፂን ክሃርመዎም ከለዉ፣ ኣብ ከተማ ሪያስ ዝነበሩ ስደተኛታት ግን ኣባይቲ ብምህናፅ ናይ ኢድ ጥበብ ፍርያት ብምብርካት ፒሳን ባንን ሰንኪቶም ናብ ዕዳጋታት ብምቕራብ ትመውት ዝነበረት ከተማ ካብ ሽግር ኣውፅዋ። ነበርቲ እታ ከተማ ስደተኛታት ናይ ስራሕ ዕድልና ክምንጥሉና እዮም ኢሎም ይሓሰቡን። ብኣንጻሩ እቶም ነበርቲ ንህይወት ብዙሓት ስደተኛታት ኣድሓኑ። እቶም ስደተኛታት ድማ ነታ ከተማ ኣድሓንዋ። ኣብ መላእ ኣውሮጳ እዛ ናይ ዶሚኒኮ ከተማ ጥራያ ኣእዳዋ ዘርጊሓ ስደተኛታት ትቕበል። እዛ ናብ ሓደ ወገን ጥራይ እናፀበበት ትመጽእ ዘላ ኣውሮጳ ካብ ዓሌታዊ ዓዘቕቲ ትወጻሉ እንኮ መንገዲ ካብ ብዙሕ ቦታታት ዝመፁ ስደተኛታት ብምሕቋፍ ጥራሕ እዩ። ኣብታ ከተማ ጎሊሑ ዝርአ ዓብዪ መወዓውዒ ታቤላ ኣሎ። ናይ ስደተኛታት ከተማ ዝብል ጽሑፍ ድማ ይንበቦ። ብዛዕባ ከተማ ሪያስ ኣቐዲመ እንተዝፈልጥ ነይረ ምናልባት ሚላኖ ንኽንበጽሕ ብዙሕ መገዲ እዩ ዝተርፈና። ኣዝየ ደኺመ ስለ ዝነበርኩ ትኽስ ክብል ጀመርኩ እሞ ርእሰይ ንቕድሚት ተቕኒነ ቁሩብ ቀማበልኩ። እታ ባቡር ዳርጋ ሙሉእ ለይቲ ተጓዕዘት። ማእከላይ መደበር ባቡር ከተማ ሚላኖ ወይ ከዓ ሚላኖ ቸንትራለ ዝብል ሓበሬታ ብመጉልሒ ድምፂ ተመሓላለፈ። ዝደጋገም ሓበሬታ ብምንባሩ ካብ ድቃሰይ ኣተንሳኣኒ። ብመስኮት ናይታ ባቡር ንዙርያቲ መደበር ባቡር ተዓዘብክዎ። ካልኦት ተጓዓዝቲ እውን ብንውሓት እቲ መንገዲ ደኺሞም ነበሩ። ተሰላቸም ከም ዘለዉ ብዝሕብር መገዲ ኣእጋሮም እናልዓሉ ገፈፍ እናበሉ ወረዱ። ካብታ ባቡር ምስ ወረድኩ ናይ ካልኦት ባቡራት ድምፂ ስለ ዝረበሸኒ ኣእዛነይ ብኣእዳወይ ከደንኩ። ናይ ሚላኖ መደበር ባቡር ሓደ ካብቶም ኣብ ኣውሮጳ ብኣገዳስነቶም ኣብ ቀዳማይ ደረጃ ዝስርዑ መደበር ባቡራት እዩ። እዚ ዓብዪ መደበር እዚ ኣብ 1931 እዩ ብሞሶሊኒ ተሃኒጹ። ኣብ ውሽጡ ዝመሓደሩ 24 ንኡሳን ጨናፍራት ክህልውዎን ከለዉ መዓልታዊ ኣስታት 500 ባቡራት ይእንግድ። ኣብ ዓመት 120 ሚልዮን ሰባት በዚ መደበር እዚ ይሓልፉ ወይ በዚ መደበር ባቡር ምድሪ እዚ ይግልገሉ። ብዙሕ ጉዕዞ ንዘካይዱ ሰባት መጓዓዝያ ባቡርን ነፈርትን ኣዝዩ ኣገዳሲ እዩ። ኣገልግሎት ባቡር ንኽረኽቡ ዝጓየዩ ሰባት ኣብ ውሽጢ እቲ መደበር ናብዝን ናብትን ይብሉ። ሸየጥቲ ጋዜጣ ኣስማት ናይተን ኣብ ኢዶም ዝሓዝወን ጋዜጣታት ብዓውታ እናፀውዑ ገዛእቲ ይጽበዩ። መራሕቲ ታክሲ ብወገኖም ካብ ባቡር ዝወረዱ ተሳፈርቲ ንምርካብ ላዕልን ታሕትን ይብሉ። ተጓዓዝቲ ሳንጦኦም እናጎተቱ ብሓባር ይንቀሳቐሱ። ባቡራት ናብቲ መደበር ዝመጻሉን ካብቲ መደበር ዝብገሳሉን ሰዓታት ብመጉልሒ ድምፂ ብተደጋጋሚ ይንገር። ብዙሕ ምንቅስቓስን ዕግርግርን ዝመልኦ መደበር ባቡር እዩ። ናይ ውዑይ ቡን፣ ምቁር ሕብስቲ፣ ሳሙናታትን ቅብኣትን ሽታ እናተባራረዩ ናብ ኣፍንጫይ ብምምጻእ ኣሸገሩኒ። ኣዝየ ስለ ዝቆረርኩ እናንቀጥቀጥኩ ነቲ ተኸዲነዮ ዝነበርኩ ጃኬተይ ክሳብ ጫፍ ዓፀኽዎ። በዚ ዓብዪ መደበር ባቡር ኣስታት 320,000 ስደተኛታት መዓልታዊ ይመላለሱ። ኣነ ድማ ሓደ ካብኦም ኮንኩ። ኣብ ደገ ናብ ዕጽምትኻ በሲዑ ዝኣቲ ቁሪ ተቐበለና። ካብ ባቡር ምስ ወረድና ንቑሩብ ደቓይቕ ኣብ ሓደ ቦታ ደው በልና።
بوحد عمتات زعبيني كاتين جنكا ترير صونت زونن هايلة نتن فتاة عينتو دحر مدراز قلع عينت قري كم زرقي فلت انبلا عمق زبالة ليلا قوا انت زين برنا إيدي سديدة أحسكوه أبز ختمازي مجمع رياخن قبرو زلنا نجر تعيج أما مجزاي أبتسجر رأيو مولا أتكوري أبتكاب حدا كورنا عنايت مدبر بابر واتيو زوان زبل زنبر سبعي جيرة تزاربكو اتسبعي سعدا خوينو بإرغان استقدادة كداون تلبيسو نبره نأجارو بجاز خونج أماون أي نبرون أنا نحيلن انبردو زازلنا يا مدري اتا مدراويت جنت زسمنايا أوروبا إلنا خساب نقرم سنبدنا نايقودنا تناباي سعدا كنرئي فتم حسيبنا ينفلتن اتسعدا سبعي بخفيل استبلعت ساندويتش العيلو كبلع مسرعنا يومو أزينا سنبدنا أب أوروبا استقحف مقبي رئيس بلع سب اللودي زرعنا يو مأمان تسقمنا هايلة إنا قوتتا دقدمي توسرني أب أوروبا كمزع عينت سئنت ألو يلو نحنت دقيقون انتخونت حاسيبو خمزي فلتون نقرني كابز قتلنا نابئنا نخدو قواما أدراش شخونة زتبينا مقرب يلن ناب نخدو كيفلتنا سقلنا كنكتسل أين خقلنينا كام مدبنا وصعي حنساب كوفيلنا وعي نجر كنستو وسنا ناب سامي عركي دويلة أبي كتما ميلانو خمزلخو كحبرو حسبكو صنحي لجن اتحساب أقوارتكو كتما آتي معرفي مسحاسكو كدو للي حيشي لسلز وسنكو ناب سامي مدوال نجزيو أو نزفكو نرأسيو زي حقاو سدتن يخوينو مساز مادو تعقيبون كله اندقنا أنا مزئي شخم كخونا أيدلخون اتحاجر زي نفلطو اتقانقو أخ أزين مالكو خويننا نام نبلو تفاقنا أب كتما ميلانو كن نبر بقعاتا كونان أقارنا نابز مرحنا سقيلنا نقدميت نسقم ناتسنت هالليكا جنكا بزي علامة سقيلكا مبقاس فرق ألبو كل الكخون يخيلي بس قرنا بإيخم تخدو زلخم زبل حتو بتقرنيا مسمعكو إيدي كاب إيد هايلة بغطبت منزعي ناب أنفت اتحاتاتي تتوخو برهات عينتن تسلم زبال قربتن زلوو ودعدناين زازاوركم سبت دليليخم أف كتما ميلانو ننويح عمتات كمز أنحي حبرنا دستان افويتان تسمعني إيدي نابتا مثل قدست دنجل مريم زحازت نايكساد كاتيناي لأخكو نزي سبزي نابانا زلأخو أبا لويس كخونا لوا أبزع قرقر زبازو مدبر بابور نيوناس تختيلنا خنكيد جمرنا بزن فتانات زخونا بابورات كتبكو عزون تلاليخم بزيخم تخدو بإيدو إن حبره بقلتو في سقم كزارب انكالو عادن زفلت سب كم تزارب وغيري زاربنا نبره نحنت مسارحة ماشين سانتيم أتولامو تكيت هوصه عبت مدبر بابور زنبره هزبي كله لعلن تحت نيبل كما كالز عقرقر زي أبزلو سقر من قدي تعذبكمو حانت قولا نستيتي نيشتهت عن حيزا تخرميا كتل من رأخو ازي أولنا يقولنا تنبايتيا كله جاي شاي كل حكي بلا نواني نيقواي أوش تحت سير أوان سعدا سب أبقولنا وزيو كل من نخال أي جزي مرأي مأمانو خبدني عسر تخلت تحساس كلتا شحن كلتن أب كتما ميلانو كابت مدبر بابور كنوات كلنا بأمايت سقط صار أعواف أب سمايات ميلانو كبرا رأنا نستو سنة رحكت مسبر رخاء نام مريتي علبا تساني حندما نأخنافن النهارما تلعيلن إبرا ولا حانتز فرحو نقريلن ناتساين بناتس النتكا إبرا إذن عواف كالكالنا بلعليكم كيقو حافو أخلوا قبيعهم تتقوري حشكم حانت أما أكلنا خبزنا برادك انستيو الناس حقت تزاربت كاب كلنا تصبق مقصفة تركدان استخدنت اتانوح زبالة عفنش عزلوا هيلن ترحى كاب زنبرنا يا معسكر سانتا أنا أخل كداون تحيزاز مزأتيات مسل زنبر قري حجون أيك أنسن دميق برهان نايقود الناتات عبت تسرقا ينصبارق نبره ولا قوات صحي انت زيلا بزح سب منصر وديو كنقسقس مرأينا جن حتى فترلنا بزحات بأجار زقعزو نبرتي برسوم تحنقيتهم قلطف النبلو خصقومو يرأيو ملوء بادلاز لبسو سبحبتن أكايتن قلاو تكالاتن كا لانشاز عينتن حمداوين مكاينوم يزورو ويكا
ናይ ትራፊክ መብራህቲ ክቕየር እሞ ክዝውሩ ይጽበዩ። ባፋንኮሎ እሊ እንደበሉ ኻብዚ ዘይረብሑ ስደተኛታት ብድሕሪና ካብ ዝነበረት መኪና ዝሰማዕናዮ ጸርፊ እዩ። ንዓና ድዩ ጸሪፍና? ድሕሪ ሒደ ደቓይቕ ወድን ጓልን ጸለምቲ ስደተኛታት ነተን ደው ኢለን ዝነበራ መካይን ከጽርዩን ጸኒሖም ከኣ ሰናቲም ክልሙንን ረኣናዮም። ባፋንኮሎ እቶም ስደተኛታት ግን ብጸርፊ ዝብርግጉ ዓይነት ሰባት ኣይመስሉን። ማዕረቲ ዝጻረፎም ቁርብ ገንዘብ ገዲፍሎም ዝኸይድ እውን ኣሎ። ብየማነ ጸጋም ናይቲ ጎደና ኣዝዮም ዕሩጋት ናይ ፋሽን ኣብያተ ክዳውንቲ ኣለዉ። ኣታ ሃይለ ሓወይ መጀመርያ ጫማ ዘይንገዝእ ሃይለ ልክዕ ከም ዝኸማይ ብቑሪ ረድሪዱ እዩ ዘሎ። እዋ እንታይ ወሪድካ ታዛኪ? ዋጋን ዓይነትን ናይቲ ጫማታት ትሪኦ ደለኻ? ኣብ ጎደና ቪያ ሞንቴ ናፖሊዮን ኣዝዮም ብዙሓት ናይ ጫማ ድኳናት ይርከቡ። ዋጋኦም ግን ኣይልከፍን እዩ። ኣብ ቪያ ሞንተ ዘሎ ዋጋ ሓደ ጫማ ኣብ ኣስመራ ኣብ ከባቢ ሲነማ ዳንተ ተቐሪቡ ዘሎ ኩሉ ጫማታት ከግዛእካ ይኽእል። ዓለም ለኻዊ ዕዳጋ ዝተቆጻጸሩ ዓበይቲ ኣስማት ከም በዓል ጆርጂዮ ኣርማኒ፣ ሻነል፣ ፕራዳ፣ ጉቺ፣ ቨርሳቺ ኣብ ሚላኖ ምዕሩጋት ድኳናት ከፊቶም ንብረቶም ናብ ህዝቢ ይሸጡ። ኣብዛ ከተማ ዘሎ ንብረት ኣዝዩ ጽፉፍ ግን ከኣ ኣዝዩ ክቡር እዩ። እዘን ዓበይቲ ትካላት ናይ ጅንስ ስረ፣ ጨና፣ መመላኽዒ፣ ናይ ጀላቶን፣ ካፕቺኖን፣ ዶኻኹን ከፊተን ነታ ከተማ ህይወት ይፈጥራላ። ኣብ ርእሲ እዚ ኣዝየን ክቡራት መካይን ዝዝውሩን ዘጋይጹን ሰባት ምስ ረኣና እቲ ቅድም ብዛዕባ ከተማ ሚላኖ ዝሰማዕናዮ ሓቂ ምዃኑ ኣረጋገጽና። ሕጂ ግን ናበይ ክንከይድን እንታይ ክንገዝእን እዩ ዘለና? ነገር ዓይኒ ኮይኑና ኩሉ ዘዝረኣናዮ ኢና ክንገዝእ ንብህግ። እንተኾነ ግን እቲ ኣብ ባይታ ዘሎ ሓቂ ልክዕ ከም ናይ ቲያትር መድረኽ ኮነና። ከተማ ሚላኖ ብዓበያ ናይ ቲያትር መድረኽ እያ። ነበርቲ እታ ከተማ ተዋሳእቲ ክኾኑ እንከለዉ ንሕና ግን ጽግዕ ኢልና ንርኢ ተዓዘብቲ ክንከውን ተገደድና። ባፋንኮሎ ካብ 200 ዩሮ ንላዕሊ ዘይብሉ ከማና ዝኣመሰለ ሰብ ኣብዛ ከተማ ንኣዋርሕ እኳ ክጸንሕ ኣይክእልን እዩ። ምስቲ ዝውሕዝ ዘሎ ውሕጅ ክንጓዓዝ ደኣ እምበር ኣንጻሩ ክንጅልብ ኣይግብኣናን እዩ። ከተማ ሚላኖ ናብ ዓለም ትእቱ ኣፍ ደገ እያ ሄለን ተዛረበት። ሽዑ እውን ሓያል መንፈስ ተላቢሳ ነበረት። ከምዚ ዝኣመሰለ ኣፍ ደገ ግን ንዓና ንስደተኛታት ወላ እንተተዓጽዎ ዶ ይሓይሽ? ብውሽጢ ዝኸይድ መንገዲ ባቡር ወይ ከዓ ሜትሮ ካብዚ ዘለናዮ ርሑቕ ኣይኮነን። ዮናስ ሓበረና። ንዕኡ ተኸቲልና ብማእከለተን ዝርብሻ ዝነበራ መካይን ሓለፍና። ኣብዚ ግዜ እዚ ድሮ ነቲ ናብ ላዕልን ታሕትን ብኤሌክትሪክ እናተንቀሳቐሰ ዝወስድ መሳልል ለሚድናዮ ኢና። ካብ ትሕቲ ዝነበርናዮ ቦታ ኣዝዩ ረባሽ ድምፂ ሰማዕና። መደበር ናይቲ ሜትሮ ተባሂሉ ዝፍለጥ ትሕተ ምድራዊ መንገዲ ባቡር ብደሚቕ ቀለም ተቐቢኡ ይርአ። እንታይ ትጽበዩ ኣለኹም? እተውባ ቀዲሙና ዝኣተወ ዮናስ ናብታ ንሱ ዝነበራ ባቡር ንኽንኣቱ ነገረና። ገሌና ብፍርሃት ደንዚዝና ከይኣተና ተዓሊድና ተረፍና። እታ ባቡር ከኣ ገዲፋትና ተበገሰት። እዘን ኣዝየን ዓበይቲ ባቡራት ከመይ ኢለን ብትሕቲ ምድሪ ይንቀሳቐሳ ሕንቅል ይኮነና። ኣነ ጥራይ ዘይኮንኩስ ኩሎም ካልኦት ብጾተይ እውን ኣብ ትሕቲ ምድሪ ኣቲና በዘን ባቡራት እዚኣተን ምጓዓዝ ፈራሕና። በሉ ሕራይ ኣብታ ትቕጽል ናይ ሜትሮ ባቡር ደይቡ ዮናስ ብልዕሊኡ ዝነበረ ማዕጾ ቅድሚ ምዕጻው ብዓውታ ሓበረና። ብዙሓት ኤርትራውያንን ኢትዮጵያውያንን ፖርታ ቬኔስያ ተባሂሉ ኣብ ዝጽዋዕ ከባቢኦም ዝውዕሉ። ኣብ ሳልሳይ ፈተነ ኣብ ሓንቲ ካብተን ፈጣናት ባቡራት ክንድይብ ከለና ብራቮ ዛኪ ሕጂ ኽኢልካያ ንነብሰይ ኣበራትዕክዋ። ካብ ፖርታ ቬኔስያ ቁርብ ሜትሮታት ርሒቓ እትርከብ ኣስመራ ካፌ ዝተባህለት እንዳሻሂ ኣቲና ንመጀመርያ ግዜ ቡን ሰተና። ናይ ኤርትራ ሙዚቃ ተወልዐ። ዓድና ንኸዘክረና ተባሂሉ ኮፍ መበሊ እቲ እንዳሻሂ ብቆርበት ጤል ብዝተሰርሐ ኣጎዛ ተሸፊኑ ነበረ። ናይ ማእከል ጣውላ ብቤትሮ ዝተሸፈነ ኮይኑ ኣብ ውሽጢ ግን ናይ ኤርትራ ፍሩታታትን ኣእካልን ይረኣዩ። ሃሳስ ብጫ ቀለም ዝተቐብአ መናድቕ ናይቲ ገዛ ናይ ኤርትራ ባህላዊ ወግዒ ቡንን ካልእን ብዘንጸባረቑ ዓበይቲ ናይ ኢድ ቅብኣታት ዘጌጸ እዩ። ከደረይቲ ኣሳሳይት ውዑይ ነገርን ሕብስትን ቀረበትልና። ኣብ ውሽጢ እቲ ቤት ቁርሲ ኣብ ጎንና ኮይኖም ዝዕልሉ ዝነበሩ ሰባት ብትግርኛ ይዕልሉ ነበሩ። ልክዕ ኮፍ ምስ በልና ሕቶታት ከዝንብሉና ጀመሩ። መዓስን ብኸመይ መገድን ዓዲ ጣልያን ኣቲና እንታይ ኣጋጢሙ ስለምንታይ ከ ኣጋጢሙ ወዘተ ተኸታታሊ ሕቶታት። መብዛሕትኦም ኣብኡ ዝነበሩ ንልዕሊ 20 ዓመታት ኣብ ኣውሮጳ ዝተቐመጡ እዮም።
ኣብ ሆስፒታላት ከም ናይ ጽሬት ሰራሕተኛታት ወይ ድማ ኣብ ፋብሪካታት ብጉልበቶም ተቆፂሮም ይሰርሑ ንደቆም ድማ ኣብቲ ናይ ኢጣልያውያን ኣብያተ ትምህርቲ የምህርዎም ኣብ ግዜ ኩናት ስንኪሎም ሕጂ ክሰርሑ ዘይክእሉ ወይ ከዓ ኣብ ኢጣልያ ዝሰርሑ ዝነበሩ ሕጂ ግን ብጥሮታ ዝተፋነው እውን ብብዝሒ ናብታ ቤት ቁርሲ መፅዮም ንኣስታት 20 ዓመታት ካብ ኣታዊታትና 2% እናቆረፅና ናብ ሃገርና ሊኢኽና ሓደ ካብ መንጎኦም ተዛረበ ገረመኒ በቲ ዝሰደድዎ ገንዘብ ግን ክሳብ ሕጂ ኣብ ኤርትራ ዲሞክራሲያውን ፍትሓውን ስርዓት ክትከል ኣይከኣለን ስለምንታይ ግን ንስኻትኩም እዞም መንእሰያት ኣብ ዓድኹም ኮፍ ኢልኩም ንልምዓትን ዕቤትን ሃገርኩም ኣብ ክንዲ ትሰርሑ ናብ ስደት ትወፁ ዘለኹም ክብል ሓደ ካብ መንጎኦም ብቁጥዕን ኣግርሞትን ሓተተ ዝሰማዕክዎ ምእማን ስለ ዝኸበደኒ ምምላስ እውን ከበደኒ መሰደዲና እኮ ኣብ ገዛእ ሃገርና እሱራት ምስኮና እዩ ንስኻ ሕጂ ኣብ ሃገርና ዘሎ ኩነታት ኣይትፈልጥን ኢኻ ማለት ድዩ ክብል መለስ ኩሉ ካብ ኣታዊታቶም ዓመታዊ እናተቆርፀ ናብ መንግስቲ ዝኣቱ ገንዘብ ወተሃደራዊ ኣፅዋር ንምግዛእ እምበር ኣብ ትምህርትን ቁጠባዊ ምዕባልን ከም ዘይውዕል ደፊረ ክነግሮ ኣይከኣልኩን እቲ ክትዕ ናብ ዓውዓዋ ምርሐ ተምሃሮ ኣብቲ ናይ ልምዓት ፕሮጀክት ብጉልበት ድሕሪ ምሕጋዞም እቲ ክወሃቦም ዝግባእ ክፍሊት ስለ ዘይተኸፍሉ ተቃውሞኦም ከስምዑ ሰላማዊ ሰልፊ ገበሩ መንግስቲ ግን ነቲ ሰላማዊ ሰልፊ ብሓይሊ ብምጉዕፃፅ ንኩሎም ተምሃሮ ኣሰሮም ነቲ ፕሮጀክት ንምሕጋዝ ብሃብታማት ሃገራት ዝተዋህበ ሓገዝ ከዓ መግዝኢ ኣፅዋራት ተጠቒሙሉ እናበልኩ ሃገርና ዝነበረቶ ሃዋሁ ክረድኦም ፈተንኩ ሓደ ካብኦም መንክቡ ሰቐጥ ኣቢሉ ኣነ እንታይ ገደሰኒ ሃገረይ ክምለስ ከለኹ ብፕረዚደንት ቃል ዝተኣትወለይ መሬት ክወሃበኒ ይበለ ኣነ እውን መንበሪ ቤት ክወሃበኒ እዩ ቀፀለ ካልእ ንዓይ እውን ንትካል ዝኸውን መሬትን ካልኦት ምስኡ ሓቢሮም ዝኸዱ መሳለጣታትን ንኽወሃበኒ ናይ ደገፍ ወረቐት ክፅሓፈለይ እዩ መብዛሕትኦም ኣብ ትውልድ ዓዶም መንበሪ ቤት ሰሪሖም እዮም እንተኾነ ግን ደቆም እውን ኣብ ኢጣልያ ስለ ዝነብሩን ዝመሃሩን ነቲ ኣባይቲ ዝነብሮ ሰብ የለን ናይ ብሓቂ ግን ስለምንታይ ሃገርኩም ክሒድኩም ትስደዱ ኣለኹም ሓደ ካብኦም ሻሂኡ ፊት እናበለ ሓተተ ኣነ ነፃ ክኸውን ስለ ዝደሊ ተሰዲደ ወተሃደራዊ ምልኪ ንዘለዎ ሃገርን ስርዓትን ከገልግል ኣይደልን እየ ዝተወሰኑ ካብኦም ሓሪቆም ተስኡ ኩሉ ብዛዕባ ውልቃዊ ህይወቱ ጥራይ ዝሓስብ እዚ ናትኩም ወለዶ ፈታዊ ርእሱን ብልሽውን ወለዶ እዩ ከማና ንሃገርኩም እንተትዋግኡን እንተተገልግሉን ከምዚ ዝኣመሰለ ከንቱ ሓሳብ ኣይመሓሰብኩምን ካልኣዩ ሓሪቑ ብዓውታ እናተዛረበ ወፀ ህይወትና ኣብ ሓደጋ እቲና ብኣዝዩ ፈታኒ መገዲ ክንስደድ ከለና እኮ ንናይ ገዛእ ርእስና ጥቕሚ ጥራሕ ሓሲብና ኣይኮናን መሰረታውን ባህርያውን መሰልናውን ክንረክብ ስለ ዝደለና እዩ ንባዕሉቲ ኣብ 1998 ምስ ኢትዮጵያ ዝተኻየደ ኩናት እውን እንተኾነ ከረድኦም እንተፈተንኩ ሰማዒት እዝኒ ሰኣንኩ ሓደ እሞ ከዓ ናይ ጥዕና ፀገም ከም ዘለኒ ንኽሕብረኒ ኣመልካቲት ኢዱ ኣብ መትልሑ ኣፀጊዑ ርእሱ ነቐነቐለይ ግን ከዓ ዝተሰደድኩሉ ምኽንያት እኮ ንዕኦም ክገልፀሎም ግዴታ ይብለይን ብሓይሊ ወተሃደራዊ ታዕሊም ወሲድና ኣብ ዝቕፅል ኩናት ክንሳተፍ ፍቓደኛታት ስለ ዘይኮንና ሃገርና ገዲፍና ተሰዲድና ናይ ቀደም ኤርትራዊ ወለዶ በቲ ኤርትራ ንናፅነታ ክትብል ዘካየደቶ ቃልስን ናይ ዘይተንበርክኽነት መንፈስን ዝተቓነየ እዩ ሕጂ እውን እንተኾነ ኣተሓሳስብኦም ኣይተቐየረን ኣብዚ ግዜ እዚ ነቲ ቀንዲ ፀላእ ሃገርና ኮይኑ ዘሎ ውልቀ መላኺ ኢሳያስ ገዲፎም ኣፃብዕቶም ኣብ ልዕሊ ጎረባብቲ ሃገራት እየን ዘዋጣውጣ እሞ ከምኡ እንድሕር ተኣምን ኮንካ ደኣ ስለምንታይ ናብ ኢትዮጵያ ዘይከድካ ሓደ ብኽቱር ብስጭት ሓተተኒ ሕጂ እውን ከይደንጎኻ ናብኡ ክትከይድ ሕሸካ መብዛሕትኦም ኣዕሩኽተይ ስቕታ መረፁ ኣነ እውን ብወገነይ ኣብዛ ናይ መጀመርያ ናይ ናፅነት መዓልተይ ኣብ ከምዚ ዝኣመሰለ ክትዕ ክኣቱ ከምዘይብለይ ተገንዘብኩ ብውሽጠይ ግን ህልኽ ሓዘኒ ኣብ ኤርትራ ዝደለናዮ ናይ ምሕሳብ ነፃነት ክህልወና ልዕልና ሕጊ ክህልወና ፍትሕን ነፃነትን ክሰፍን ኢና ንደሊ ርእስና ዝኸኣልና ሃገር ክንከውን ይግባእ ካብ ኣውሮጳ ዝመፅእ ድጎማ ከብቅዕ ኣለዎ ተረጋጊኤ ተዛረብኩ ቅድም ክብሉ ብኸምዚ ዓይነት ናይ ስደት መከራ ዝሓለፉ ዜጋታትና እንተዘይተረዲኦምና ደኣ መን ይኽርዳእ ኣልና ካብ ዝኾነ ሰብ ንላዕሊ ንፀገምና ክርድኡልና ዝግብኦም እዞም ወገናትና እዚኦም እዮም ሕማቕ ትዕድልቲ ኮይኑ ግን ዝርዳእና ኣይረኸብናን ኣብ ኤርትራ ዘሎ ነገር ኩሉ ሕማቕ እንተኮይኑ ደኣ ስለምንታይ ኣብኡ ኾንካ እናተቓለስካ ወይ እናተዋጋእኻ ክትቅይሮ ዘይፈተንካ ህዝቢ ኣነቓቒሕካ ሰውራ ከተለዓዕል ነይርካ እንተኾነ ግን ከምኡ ንምግባር ዝኽእል ድፍረት የብልካን ሓቀይ ሓደ ካብኦም ሓተተኒ ናይ ድፍረት ጉዳይ ኣይኮነን
كمز خماي لو تزريلي سبات بزحات هيكونن ملس كله بزحات يتشنق هزبنا كترد قالو لك يوناس من كسينا تنكفى كتسألنا عن فتنه اسكي نقرني كمي قرأ يخرد قالهم زلني بزعبو كالي جزي خنزراربينا حجقن أبزا ختما نعرفه اللبوتا كنحزال لنا إزيو أقداس نقر أبزا سعزيا قدام النت هبنا دما بزعبو خنحسب لنا زاكي يوناس ناب سان دوناتو كنكيد كمزلنا نقرني سان دوناتو أبي جاف كتما ميلانو تركب كبابو خينا أزيوم معرقات هوتيلات منافشا خمقون كالايز ركبا مجوتي كبابيع نام مدبر بابور قطر سلسته زوستنا بابور نمحاز زناب إنا تختلنا نابت بابور دوز بلا لبوتا بتسحنا اتم تقعستي نابتن ناي تيكيت ماشينات بمقراب سناتي مئتهمو نابزو خدلو ختما تبصحم تيكيت يعدقو نحناون تيكيت نمقرات ترانا حزنا تراي مس بتسحت سانتي مئتي ناب سان دوناتو توستن تيكيت جزاكو سان دوناتو مس بتسحنا كاب مترو وردنا سان دوناتو ناي سنه هنصا وحلول طبب استنصبارقلو عبي بيت كريستياني يوناس دول نايت بيت كريستيان مس دوله كلته نايت بيت كريستيان اغلغلتي دقنستيو كفتنا مللاي ايدلني سلامتاي كمز مصانا يفلطاي زحزن نغري كل ناي سدتنياتات مدقسي ملئ كل تتحيزي زلو بلد اتنوح قيح صغر زنبرا اغلغاليت እዚ ድሕሪ ምባላ ኣብ ዘለናዮ ገዲፈናና ናብ ውሽጢ ተመልሳ ድሕሪ ቁሩብ ደቃይቕ ዓበይቲ ካርቶናት ሒዘን ናብቲ ዘለናዮ ቦታ መጻ ኣብ ፖርታ ቬኔስያ መግቢ ብነጻ ክንበልዕ ዘኽእለና ናይ ካቶሊክ ማሕበር ካርድን ንሎሚ ለይቲ ክንሓድረሎም ንኽእል ባኮታትን ጥራሕ ክህባና ከም ዝኽእላ ብትሕትና ሓበራና ልዕሊ እዚ ክንተሓባበረኩም ብዘይ ምኽኣልና ንዓና እውን ሕማቕ ተሰሚዕና ዘሎ ድማ በለትና حراي دحان صقم يلن ግን አበይና ክንድቅስ በመባል በሐደ ድምጽ ሐተትና አፍት መናፈሻ ዝርከበሉ ቦታ አገልጋሊት ቤተክርስቲያን ጓሂ ብስተሐወሶ መንገድ መለሰት ከመይ ዝኾን ዘሎ ወርሕ ሕዳር በመንባሩ ኩነታት አየር አውሮፓ ዘስካሕክሕ ቁር ዝረአየሉ ወቅቲ እዋ ብቁርኩ ክንመውት ንኽእሊና ሕጅውን በሓባር ተዛረብና ዮናስ ቦታ ንኽረኽባልና እኳ ነተን አገልገልቲ እንተለመነን ኩሉ ክፉት ቦታታት بسدتنياتات كم ستحزن كقبرؤو زخلا نجر كم زيلن بتحتنا نجرؤو بتعمي بزحات سدتنياتات يوم زلو كاب عقمنا نلعلي سلا زخونة يتسقم نخلو خنحجزها كألنا كنحجزكم بزي مخالنا نعنا ونحمق يتسمعنا زلو دحر قرب معالتات تمليسنا مسألة معرف نقوها بنا كنحتت كم نخل نجرانا شعوجن كابز حليفن كقبر لنا زغل حجز أين برن عسرت حمشت تحساس كلتش حنكلتن أب كتما ميلانو بزي مزللي دحر حدا سامون ناب سان دوناتو تمليسنا محدر بوتا قوا انت حدتنا حجون تمساسال ملسي توهبنا أب زرخبنايو من نفشا أب مدبر بابور أب تحت بينتو أب وشت أوتوبوساتن بابوراتن وزت محدار تتححزنايو بيت ألبخنا كتردقو زخبد هواهو قد مقرب معلتات أسر كان مخان العلي زخفق نجر كم زي اللي حسب نبركو حج خاء بزي بيت نايقودنا تناباي خوينة كالي قدس نهيوت يستمقر اللخو مجمرتا عب منا فشا زحدر كل ليتي أزيا تفرح ليتي نبرد قرن بردن نايتا ختما معلتاوي كوسخ تفلت أني عب إيطاليا لعلي سامانيا الشح سدتنياتات عب قودناتات تدربيهم هيوتهم كم زمرحو اتا كأي حزب صقرا أقلقاليت بيت كريستيان نقرتنا سدتنياتات زحلفو مكرا أزيو كبيت مخانون نساب وغنا كتتصاور خمزي كالتن حبرتنا أبز هاجر نحتير جزيون انتخونه كتسقعنا زخ المغرب انتهالينا حتتتنا برقص ناب سامع عركي كدول يقبأني جنكا نخدول زبرات عنا حيلي سانكو دوي لخه انت يخبلو أبتزلو بوتا مسؤو ختصلل كم زدل دي يخنقرو نجزء رأسو زي حقاو سدتنيا خوينو مسكالوت فلتو تسقعو نهيوت زقالس هازولو سب توسخ شخم كخونو قبا يكونن فتصم يعلوني 8 مئتاويت كابتوم أب غورناتات زحدرو سدتنياتات دك تبعتيهم كابزيوم نتوم زبزحو زقربو ناي عقبه حتو زي تملسلهم أب تثبيت زركبو حتتي عقبه زوم سدتنياتات زياتهم أب تنقدامت 45 معالتات طرايوم حجز زرخبو بدحريو كل حلو زريهم أكليلن
بزيكاتن معقوب سدتنياتات كخونا تباهيلن زتركونا معسكرات كالئ نسدتنياتات كحجز تباهيل زقومه منغستاو أكال يلن بزح سدتنياتات نتن مقبن معقوبن زلقسا أبيات كريستياناتن قبرت سناي تكالاتن لعل عقمن سلزخونن نفرق نايتي أبتهاجر زلو سدتنيا كرد آون أي كالان مبزحت أمتم سدتنياتات أبناتي كل عدمة زنبرو من إسياتيهم قاليهم معقوب غزا كيرخبو ناستات 3 عامتات ناي غودنا تنابيت خوينم هيوتهم يمرحلو ኣብ ጫፍ ናይታ ከተማ ዝርከብ ዝኣረገ ኣባይቲ ወይ ካብ ጥቕሚ ወፃእ ዝኾኑ ቤት ጽሕፈታት ወሪሮም ብምሓዝቃ ኣብኡ ይሰፍሩ ጉሓፍ ናይታ ከተማ ኣብ ዝጓሓፈሉ ከባቢታት ማይን መብራህትን ዘይብሉ መጽለሊ ሰሪሖም ዝነብሩን ኣለዉ መንግስቲ ኢጣልያ ክንሰርሕ እኳ እንተዘይፈቐደልና ዝኾነ ናይ ጀራዲን ወይ ናይ ፋብሪካታት ስራሕ እንተተረኽበ ብዘይ ሕጋዊ መገዲ እውን እንተኾነ ንክንሰርሕ ሓርኮትኮት ንብል ኢና እቲ ዘለና እንኳ ኣማራጺ ኣብታ ከተማ ክንሰርሕን ክንነብርን ዘኽእለና ሕጋዊ ወረቐት ምርካብ ኮይኑ ኩነታትና ግን ንኸምኡ ዘፍቅድ ኣይኮነን ብዘይ ዝኾነ ሓገዝ ህይወትና ክንመርሕ ከኣ ተገደድና ኣዝየ ተበሳጨኹ ዋላ እኳ መጽለሊ ደሊና ብተደጋጋሚ ናብ ሳንዶ ናቶ ቤተ ክርስቲያን እንተተመላለስና እተን ኣገልገልቲ ግን ምሕደሪ ቦታ ከምዘየለ ሓቢረን መለሳና ናይ ጎደና ህይወት ማዕረክ እንደይ ሕማቕን ሓደገኛን ምዃኑ ግን ይፈልጣ ድን ብርግጽ እንተዝሓስባሉ ዝሓሸ ምኾነ ንሕና ኣብዚ ኣህጉር ኣውሮጳ ብኣውሮጳውያን ዘይንድለ ተስፋ ዘይብልናን ዘይንረብሕን ጸለምቲ ኣፍሪቃውያን ስደተኛታት ኢና ዘየድልን ጥቕሚ ዘይብሉን ንብረት ፈቐድኡ ከም ዝጓሓፍ ንሕና ድማ ከም ሕሱር ንብረት ኣብ ኣውሮጳ ተጓሒፍና ኢና ኣጀኹም ተስፋ ይትቑረፁ እዚ ሃዋህው እዚ ንሓፂር ግዜ እምበር ክቕየር እዩ ዮናስ ከጸናንዓና ፈተነ ከምዚ ብምባሉ ንዓና ከጸናንዓና እኳ እንተፈተነ ኣብ ውሽጥና ዝተፈጥረ ናይ ሕፍረትን ውርደትን ስምዒት ግን ካብ ግዜ ናብ ግዜ እናወሰኸ መፀ ክሳደ ኣድኒነ ንኻልኦት ስደተኛታት ብፆተይ ተኸቲለ ናብቲ ከም መሕደሪ ንጥቀመሉ መደበር ባቡር ኣምራሕኩ ኣብቲ ከባቢ ጸጥታ ሰፈነ ሰማይ ጸሊም ደበና ዝሓዘ ይመስል ብዘይ ኣቝጽልቲ ዝተረፉ ኣግራብ ጨናፍሮም ናብ ሰማይ ኣንቃዕሪሮም ይረኣዩ ረጊፎም ቡናዊ ሕብሪ ዝሓዙ ኣቝጽልቲ ጠውሊጎም ሕማቕ ጨና የመንጭው ነበሩ ሕጂ ግዜ ቁሪ ስለ ዝኾነ ኣግራብ ብዘይ ኣቝጽልቲ ትርእይዎም ዘለኹም ኣብ ግዜ ክረምቲ ግን ለምሊሞምን ጸቢቖምን ክትርእይዎም ኢኹም ዮናስ ተዛረበ ኣብ መሬት ተኸሚሩ ዝነበረ ኣቝጽልቲ ሓፍ ኣቢለ ኣግዓዝግዎ ኣብቲ ኣቝጽልቲ ዓቑሩ ዝነበረ ነጠብጣብ ማይ ንኽዳውንተይን ነቲ ቦታን ኣጠልቀዮ እዚ ቦታ እዚ ንመሕደሪ ዝኸውን ቦታ ኣይኮነን ፈጣናት ናይ ሜትሮ ባቡራት ናብ ዝርከባሉ ቦታ ምስ በጻሕና ኣብ ሓደ ኩርናዕ ኮፍ በልና ኣየር ናይቲ ከባቢ ዝተቓጸለ ጎማ ይሽትት ነበረ ኣብዚ ቦታ ንሎሚ ለይቲ ጥራይ ዝኸውን መሕደሪ ንረክብ ዶ ኣብዛ ሰሙን እዚኣ ካብ ዝሓደርናሎም ኩሎ ቦታታት እቲ ሎሚ ከም መደቀሲ ዘገልግለና መሬት ዝሓሸ ሙቐት ከም ዘለዎ ተረዳእና ገሊኦም ካልእ ዝሓሸ ኩርናዕ እንተሎ ንምድህሳስ እኳ እንተኸዱ 7 ወይ 8 ንኸውን ሰባት ግን ባኮና ዘርጊሕና ተጸጋጊዕና ደቀስና ሙቐት ምእንቲ ክንረክብ ኢልና ዝሰተናዮ ኣልኮላዊ መስተ የለን ኣብ ምዕቆብ ስደተኛታት ክሮተነ ከለና ዝሃቡና ጃኬት እንተዘይኮይኑ ኮቦርታውን የብልናን ብታሕቲ ምውቕን ቁሪ ዘይሕልፍን እኳ እንተኾነ ብላዕሊ ግን ኣዝዩ ቆራሪ እዩ ካብቲ ቁሪ ዝኸፍእ ከኣ ዝርርብ ናይቶም ብዓይኒ ንዕቀት ዝጥሙትና ሓለፍቲ መንገዲ ትኺሉ ኣብ እዛና ይዓልም ምዃኑ እዩ ኣብዚ መደበር ባቡር ሕልኽልኽ ዝብሉ ሰባት ብዛዕባ ህላወይና ኣይግደሱን እዮም ነበርቲ ናይዛ ከተማ ኣብ ልዕሊና ዝነበሮም ጽዩፍ ንዕቀትን ምግላልን ናብ ናይ መጨረሽታ ጥርዚ በጽሐ ናይ ጎደና ተናባይ ዝኾነ ሰብ ፍሉጥ መዕቆቢ ወይ መሕደሪ የብሉን ሓደ ተጓዓዝቲ ናብራና ሪኦም ክድንግጹልና ከለዉ ገሊኦም ድማ ብኽቱር ሕርቃን ይጥሙትና ናይ ሰባት ዓይኒ ክቐጽዓኒ ኣይደልን እየ እንተተኻኢሉ ብሕቡእ እንተዘይተኻኢሉ ድማ ከም ኣየር ቀጢነ ካብ ዓይኒ ሰባት ክስወር እየ ዝደሊ ብዘለኽዎ ሃለዋት ኣዝየ ሓፈርኩን ተበሳጨኹን ድሕሪ ዝኹሉ ናብ ኣደይ ደው ኢለ እንታይ እኽብላ ናብ ከተማ ሚላኖ ንኽመጽእ ምኽንያት ዝኾነኒ ሳማዓርከይ እንተደው ኢለሉኸ እንታይ እኽብሎ ናይ ጎደና ህይወት ይመርሕ ኣለኹ ኢለ ንኽልቲኦም እንተዝነግሮምስ እንታይ ኮኑ ተሰምዖም ዓጽሚ ዝሰብር ቁሪ ኣብ ዘለዎ ከተማ ብዘይ ኮቦርታ ኣብ ፈቐዶ ጽርግያታትን ቢንቶታትን ይሓድር ኣለኹ እንተዝብሎም እንታይ ኮኑ ምበሉ ኣብ ጥቓይ ዝነበሩ ብጾተይ ክጽልዩ ጀመሩ ዝኾነ ዝጭበጥ ነገር እኳ እንተዘይብልካ ሕልምኻን ራእይኻን ክውን ክገብር ዝኽእል እግዚኣብሔር ግን ኣሎ ኣነ ግን ኣይጸለኹን ስግርቲ ተጋዲምናሉ ዝነበርና መደበር ባቡር ዝናብ ንኣባይቲ እታ ከተማ ከጠልቅዮ ተዓዘብኩ
ኣብዛ ምሸት እዚኣ ዝረኣዩ ከዋኽብቲ የለውን ወርሕውን ኣይወፀትን ኣብ ርእሰይ ቅድሚ ምብፅሑ ሰባት ብገዛእ ሕመቖም ወይ ከዓ ብሰንኪ ዘጥረይዎ ናይ መስተን ዕፀፋርስን ወልፍታት ተናበይቲ ጎደና ዝኾኑ ይመስለኒ ነበረ ስደተኛታት ስለ ዝኾኑ ዝወርዶም ናይ ናብራ መሰናኽል ምዃኑ እውን ክርዳእ ይኽእል ኣይነበርኩን ነዚ ሕጂ ንመርሖ ዘለና ናይ ጎደና ህይወት ንሕተተሉ ንሕና ኣይኮናን ኣብ ጥቓይ ተጋዲሙ ንዝነበረ ሃይለ ተዛረብክዎ ከብዱ ምስ ሕቖይ ተላጊቡ ነበረ ብርግፅ ከምኡ ኢለ ክሓስብ ቁሩብ ይኸብደኒ ሃይለ መለሰ ናይዚ ኩሉ ተሓታቲ እቲ ህርፋን ስልጣን ዘለዎ ውልቀ መላኺ ኢሳያስ ኣፈወርቂ ጥራሕ እዩ ንሱ እዩ ኣብዚ ከም ንወድቕ ገይሩና ዘሎ ንስኮ ሃገርካ ገዲፍካ ንኽትስደድ ኣየገደደካን ኣገዲድካ ድዩ ኣገዲድኒ ጥራይ ኣገዲድኒ ንፈረቓን እምበር ብዛዕባ እዚ ጉዳይ እዚ ክሓስብ ምስ ጀመርኩ ነዚ ሕጂ ንሕልፎ ዘለና ህይወት ተሓታቲ ኢሳያስ ኣፈወርቂ ጥራይ ምዃኑ በሪህለ እዩ ድሕሪ ሕጂ ማሙቕ ዓራት ኣብ ዘለዎ ማሙቕ ቤት ክነብር ወይ ከዓ ከም ናይ ማይክል ጃክሰን ናጽነትን ምቾትን ዝመልኦ ናብራ ክመርሕ እኳ እንተዘይሓለምኩ ናይዚ ኩሉ ጥፍኣት ተሓታቲ ግን ንሱ ኢሳያስ ይበልኩ ሕጂ ብዝሕልፎ ዘለኹ ህይወት ብዙሕ ኣማረርኩ ሓዘነይን ንብዓተይን ንውሽጢ ገይረ ከዓ ሕርር በልኩ ቅድሚ ቕሩብ መዓልታት ብናተይ ውሳኔን ፃዕርን ኣውሮጳ ምእታወይ ኣዝየ ተሓጒሰ ነበርኩ ከመንጭዋ ኣብ ዝተረኽበ ኩርናዕ ተኾርሚኻ ብሓለንጊ ቐዝሒ እናተገረፍካ ህይወትካ ክትመርሕ ግን ኣዝዩ ዘዋርድ ዘሕፍር ገዛእ ርእስኻ ኣትሒትካ ክትርኢ ዝቕስብ ክስተት እዩ ሃንደበት ናይ ስድራ ቤተይን ገዛውተይን ናፍቖት ወረረኒ እቲ ስምዒት ካብ ዓቕመይ ንላዕሊ ኮይኑ ንብዓተይ ብኽልተ መታልሐይ ጀረብረብ በለ ርእሰ ምትላል ገደብ የብሉን ካብ ናይ ክሮቶነ መዓስከር ቅድሚ መውፃእና ኣብ ዝገበርናዮ ናይ መፋነዊ ውራይ ኣብ ኣውሮጳ ነገራት ብቕልጡፍ ክዕረዩ ምዃኖም ንዓወት ነጊረያ ነይረ ብዓይነይ ይሪኦ ከም ዘለኹ እንተኾይኑ ግን ቅድሚ ሕጂ ኣብ ህይወተይ ኣጋጢሙኒ ዘይፈልጥ ውርደትን ሕስራንን ተሸኪመ ትንፋሰይ ብሰንኪ ቐዝሒ ካብ ኣካላተይ ክትፍለ ክሳብ ትደሊ ብቑሪ እናተገረፍኩ ኣብ ጎደናታት ኣውሮጳ ተደርቤ ይሓድር ኣለኹ ኣብ ዝኾነት ደቂቕ ሃንደበት ህይወተይ ክስእን ይኽእል እየ ኣብዚ ኣዝየን ክቡራት መጋየፂ መካይን ዝሓልፋሉ ጽርግያ ብዙሕ ሰብ እናሰሓቐን እናተሓቋቐፈን ዝሓልፈሉ ጎደና ሃንደበት ብሰንኪ ኽቱር ቀዝሒ ክመውት ይኽእል እየ ኣየ ህይወት ናይዛ ምድራዊት ገነት እዚኣ ሃይለ ለይቲ ምድሪ ካዕካዕ ኢሉ ከም ዕቡድ ሰሓቐ ኣብታ ለይቲ እቲኣ ካብ ምሕር ቁሪ ከርዲድና ነቒፅና ከይንሓድር ስለ ዝፈራሕና ኣዒንቱ ዓሚቱ ዝደቀሰ ሰብ ኣይነበረን ብርትዐ ናይቲ ቁሪ ካብ መዓልቲ ናብ መዓልቲ እናወሰኸ መፀ በረድ ዝተሓወሶ ከቢድ ዝናብ መዓልታዊ እዩ ዝዘንብ ንሕና ከዓ ከምቲ ልሙድ ምሸት ምሸት ኣብ ሓደ ኹርናዕ ተጸጊዕና ተጸቓቒጥና ንሓድር ብርቱዕ ውርጪ ኣብ ዝወድቀሉ ለይቲ ንልዕሊ ፍርቂ ሰዓት እውን እንተኾነ ልበይ ኣውዲቐ ክድቅስ ኣይክእልን እየ ኣብ ነፍሲ ወከፍ ዝተበራበርኩላ ህሞት ድማ ኣበይ እየ ዘለኹ ኢለ ንነፍሰይ ሓታ እቲ ቐዝሒ ብኸብዲ እግረ ይጅምር እሞ በብቑርብ እናስፋሕፍሐ ናብ ርእሰ ይበጽሕ ቀዝሒ ዝበርትዖ ክፍሊ ኣካላተይ ዝኾነ ዓይነት ስምዒት ከመሓላልፍ ኣይክእልን እዩ ኣእዳወይን ኣእጋረይን ይሓብጥ ከብደይ ካብ ምሕር ቁሪ ተጨባቢጡ ከም ንእሽቶ ኩዕሶ ከቢቡ ዝተጨበጠ ኮይኑ ይስምዓኒ ድሕሪ ዝተወሰነ ደቓይቕ ሙሉእ ኣካላተይ ብቐዝሒ ተወሪሩ ስምዒት ኣልቦ ይኸውን ኣበይ ኣለኹ እታ በስመራ ከለኹ ምሸት ምሸት ናብ መደቀሲ ክፍለይ እናመፀት ብልስሉስ ቆርቦታ ተማምቆኒ ዝነበረት ሊሊ ድመይ ኣበይ ኮን ትህሉ ስለምንታይ ድመይ ሒዘ ዘይተሰደድኩ ምዉቕ ቆርበታን ጨናኣን ክዝክሮ ፈተንኩ ግን ከዓ ኣይኮነለይን ድምፃ ጥራዩ ናብ ኣእምሮይ ዝመላለስ ዝነበረ ንኽዘውር ወይ ኣካለይ ከንቀሳቐስ ኣይከኣልኩን ኣብ ባጎኒ ናይ እንዳጓሓፍ ዝረኸብክዎም ብዙሓት ጋዜጣታት ተጠቒመ ክሸፋፈን እኳ እንተፈተንኩ ሓያል ቀዝሒ ናይታ ለይቲ ግን ኣካላተይ ናብ ሓንጎለይ ግቡእ ናይ ስምዒት መልእኽትታት ከም ዘይልእኽ ገበሮ ብሰንኪ ቁሪ ንኸይመውት ዝገበርኩ ገይረ ክንቀሳቐስ ኣለኒ ገፀይ ጠውየ በቲ ጽርግያ ሓልፋ ናብ ዝነበራ መካይን ጠመጥኩ ኣብ ኣዝዩ ርሑቕ ቦታ ዘለዋ ኮይነን ተሰማዓኒ ሓሓሊፎም ኣዝዮም ብምቾት ዝተታሕዙ ኣኻልብ ኣብ ውሽጢተን መካይን ተጻዒኖም ክኸዱ ረኣኹ ድሕነተይን ጥዕናይን ምእንቲ ክሕሎስ ብኻ ኣብ ኣውሮጳ ከልቢ ኮይነ ተፈጢረ ኢለ ሓሰብኩ መብዛሕትኡ ግዜ ኣብ ውሽጢ ሳንዶናቶ ኣብ ዝርከብ መደበር ባቡር ኢና ንሓድር ወትሩ ንግሆ ገዛእ ህይወተይ ሰሪራ ክሪኣ ከለኹ ኣዝየ ዝግረም እቲ ቁሪ ኣብ ውሽጢ ዓጽሚ ከኣትዩ ኣንጉዕኻ እውን ከድርቕ ዝኽእል ሓይሊ ነይርዎ
ሓደ ግዜ ብሜትሮ ባቡር ናብ ፖርታ ቬኔሲያ ንጓዓዝ እሞ ናብ መናፈሻታት ናብ ማራኺ ቀጠልያ ቦታታትን ቤተ መዘክራትን ንዛወሪና ኣፍንጫና ብኣእዳውና ከዲና ናብቲ ኣዝዩ ረሳሕ ሽንቲ ቤት ነምርሕ ተሓጻጺብና ምስ ወዳእና ስፕሬሶ ንኽንሰቲ ናብተን ኣብቲ ከባቢ ዝርከባ ቤት ሻህታት ዘወር ንብል ብሜትሮ ባቡር ተጠቒምና ንነዊሕ ሰዓታት ነታ ከተማ ክንኰላ ንውዕል ካልእ ግዜና ነጥፍኣሉ ስራሕ ኮነ ትምህርቲ የብልናን ብዙሕ ሰብ ናብ ዝበዝሖ ዓበይቲ ጎደናታት ብምኻድ በቶም ጸበብቲ ጎደናታት ንመላለስን ንጎይን እዚ ናይ ሙግያይን ምቅድዳምን ጸወታና ንኣካላትና ጸዓት ስለ ዝፈጥረሉ ቁርብ ምውቕ ንብል ስራሕ ስለ ዘይብልናን ኣብ ቀጻሊ ንድቅሰሉ መዕረፊ እውን ብንጹር ስለ ዘይንፈልጥን ንዓና መዓልቲ ኾነ ለይቲ ቀልጢፉ ኣይሓልፍን እዩ ነታ መዓልቲ ኢና ንነብር ኣብ ኮርሶ ቪቶሪዮ ኣማኑኤል ናብ ዘለዎ ዓበይቲ ድኳናት ንኣትሞ ኣፍንጫና ምስቲ መስትያት ኣጸጊዕና ናብዝን ናብትን ዝብሉ ተጓዓዝቲ ንዕዘብ ናብ ናይ ክዳውንትን ጫማታትን ደኸኩን ኣይንኣቱን ኢና ዝግዛእ ነገር ዘይብልና እሞ እንታይ ኢና ክንገብር ክንኣቱ ሓይለ ጥራሕ ሓንሳብ ሕሱራት ጫማ ገዚኡ ኣነ እውን ስኒከር ጫማ ገዚእ ኣለኹ ኣንቶኔላ ኣብ ማዓስከር ክሮቶነ ዝሃበትና ገንዘብ ብሜላን ብጥንቃቐን ክንጥቀመሉ ኣለና ሚላኖ ናይ ፋሽን ዲዛይን ሙዚቃ ስፖርት ንግዲ ባህልን ጥበብን ምንቅስቓሳት ዝካየደላ ዓባይ ዓለም ለኻዊት ከተማ እያ ጎደናታታ ፋሽን ናብ ዓለም ዝቐርበሉ መድረኽ እዩ ክበሃል ይከኣል ኣብታ ከተማ ብዙሓት ውቁባት ካቴድራልታት ኣብያተ መዘክራት ኣለዉ ሓደ ግዜ ናብቲ ህዝቢ ዝእከበሉ ቅርዓት ብምኻድ ሙዚቃ ዝፃወቱ ጉጅለታት ንዕዘብ ኢና ኣኮርዲዮን ዝሓዙ ሙዚቀኛታት ናይ ሞዛርትን ቪቫልዲን ዝኣመሰሉ ግዜ ዘየስሶም ሙዚቃዊ ፀወታታት ክፃወቱ ንመጀመርያ ግዜ ተዓዘብኩ ዝፃወትዎ ዝነበሩ ሙዚቃ ኣብ ፍሉይ ናይ ሓዘንን ምስቁርቋርን ስምዒት ኣእተወኒ ናይ ገነት ሙዚቃ እናሰሓቕና ናብ ካቴድራል ሚላኖ ኣምራሕና እቲ ካቴድራል ኣዝዮም ዓበይትን ብዙሕ ቀለማትን ዝተቐብኡ መሳኹቲ ኣለውዎ በጻሕቲ ሃገር እንተንኸውን ነርና ነቶም ማረኽቲ ቅርስታት ናይታ ካቴድራል ብካሜራና ምሰኣልናዮም ነርና ስደተኛታት ስለ ዝኾንና በቲ ገዚፍ ማዕጾ ናይቲ ካቴድራል ኣቲና ብሰገነት ንወፅእ እሞ ኣዝዩ ማራኺ ቅርስታትን ሓወልትታትን እናነቕና ግዜና ክነሕልፍ መረፅና ኣብ ነፍሲ ወከፍ 5 ማዕጾታት ናይቲ ካቴድራል ኣብ እምነ በረድ ብውቁብ መንገዲ ዝተቐርጻ ክነፍራ ዝተዳለዋ ረጋቢት ኣለዋ ምናልባት ናበይ ገጽን ክበራ ከም ዘለወን ስለ ዘይፈልጣየን መስለኒ ኣብኡ ደሪቐን ዘለዋ ሃንደበት ኣብ ጥቓተን ረጋቢት ኮይኑ ዶ ክልምን ዝብል ሓሳብ መጸኒ በስመ ኣብ እንታይ እዩ ዝኸውን ዘለኹ ዝነበረኒ ኹርዓት ከናበይ ጠፊኡ ስለምንታይ ማዕረኽ እንዲ ዝወሪደ ኣእዳወይ ዘርጊሐ ክልምን ኣይደልን እየ ንሓንቲ ካልኢት ኣብዚ ናይ ባዕዳ ሃገር ዝመጽእ ክገብሮ ዝኽእል ነገር ምልማን ጥራሕ እዩ ኢለ ሓሰብኩ ሳምናን ንስነይ መሕፀቢ ዝኾነኒ ብራሽን መግዝእ ጥራሕ ክልምን እዚ ግን ምስ ገዛእ ርእሰይ ዝኣተኽዎ ውዕል እዩ ክኸውን ዘለዎ ብሕፅረት ገንዘብ ተሸገርና ንገዛእ ነብሱ ሲልቪዮ ኢሉ ዘላለየና ኢጣልያዊ መንእሰይ ንዓይን ነቲ ኣዝያ ምልክዕቲ ዝኾነት ሄለንን ስራሕ ዘድልየና እንተኾይኑ ብቋንቋ እንግሊዝኛ ሓተተና ቁሩብ ግር እኳ እንተበለና ክልቴና ገንዘብ የድልየና ስለ ዝነበረ ብኣውንታ መለስና ቁፅሪ ቴሌፎን ሂቡ ከዓ ኣብታ ትጥዕመና ግዜ ክንድውለሉ ነገረና ምስ ደወልናሉ ብዙሓት ናይ ሚላኖ ቤት ምግብን ጎደናታትን እናጠቐሰ ዘለዎ ቦታ ሓበረና ሓዲኹም ጥራሕ እንተመፂኹም ኣኻሊ ይበለና ዘለዎ ኣድራሻ እናሓበረ ንመፅእ ኣለና በልክዎ ካብ ኣባሃህልኡ ከም ዝተገንዘብክዎ ግን ኣነ ዘይኮንኩስ ሄለን ንኽትከዶ እዩ ደሊ ነይሩ ኣብቲ ዝበለና ቦታ በፂሕና እንተሓተትና ግን ሲልቪዮ ዝበሃል ሰብ ከም ዘይፈልጡ ነገሩና እንደገና ኣበይ ከም ዝሓበረና ክንሓቶን ተደወልና ካልእ ቦታ ሓበረና ሕጂ እውን ናብቲ ዝሓበረና ቦታ እንትኸድና ክንረኽቦ ይከኣልናን ሲልቪዮ ካባና እንታይ ከም ዝደለየ ክርዳእኒ ይከኣልን ይፍትነና ዲ ዘሎ ወይስ ንሄለን ይደልዩ ናበይ ክኸይድ ከም ዘለኒ ኣይፈልጥን እየ ብሰንኪ ቁሪ ክመውጥ ወይ ድማ ንልመና ኣእዳወይ ክዝርግሕ እንተዘይደልየ ግን ካብ ኢጣልያ ክወፅእ ከም ዘለኒ ተረዳእኩ ኣብ ከተማ ሚላኖ ኣብ ጥቓ ናይ ትራፊክ መብራህቲ ኮይኖም ቬትሮ ናይ መካይን ንዝሓፅቡ ሰባት ከይተረፍኩ ስራሕ ክደሊለይ ሓቢረዮም ነይረ በብኸባቢኡ ግን ኣየናይ ስደተኛ ኣበየናይ ቦታ መኪና ክሓፅብ ይኽእል በቶም ማፍያታት እዩ ዝውሰን ንናቶም መደብን ኣሰራርሓን ጥሒሱ ክሰርሕ ዝፍትን ከዓ ኣብታ ከተማ ክነብር ኣይክእልን እዩ መብዛሕትኡ ግዜ ንበይነይ ክብሕት እየ ዝመርፅ ቁሪ ክብርትዓኒ ከሎ ካብ ካቴድራል ናብ ቤተ ክርስቲያን ሳንታ ማሪያ ዴል ግራዚ ብእግረ ይጓዓዝ
ناي ليوناردو دي كابريو ناي مودعتا درار استسميت يسوس مستق مزامرتون مودعتا جيزي درار زبل علا معالت تقلت قبقى أبزي أب وشت إزبت كريستيان يزلا نزا قبقى زيا نخريو معالتاوي نابز بوتازز وحزو بتحتي قصر يبلومن بتحتي سئل خريو رجع يحزو سدتن ياتاتكا مقبي مزللي قرب جنزبن كداونتن نخرخبو رجع يسرعو انت عينت فوليك الدن طبابن سلازلو وايو كنزز أكل سب رجع حيزو زوعل أيرد أنني بنفسي كأ رجع يفتوني حسر أقحت بقليلو زركب اللعنة كتما ميلانو قدنا كورسو بونس آيرس تبهل نكورسو بونس آيرس حليفة ناب بيت كريستيان سان فرانشيسكا رومانا أمرحكو بقول بيت كريستيان بزركب مع تسواتي ناب وشتي كدم مسقامي كم سراقيك أبحبحنا بالكو زورياي تعذبكو أب كتما ميلانو معلتاوي بزي مقرات زخدا بوتان تدا أهليا إذا بيت كريستيان زيئة ريغا حيزة نساعتات دحر متصباي بناي كوميدرة سلسيز تقاممة باستات وحبني أفز بوتا مقبن ختبلع ريغا ختقبرا لكا معلتاوي ريغا مقباركا أزيو أسل شاوي شحكوا أسل شاوي خن تعقستن تحتنا نخمهرقن حكي زني أبتا مدراويت كانت نختبتح ريغا خاب تعقستي كتسبل لكا اتخم كشنز تقوم لبوتا أزيو موقي زوهابنا مقبون مقري استوهابني تاسيرا دحر مرأي ناسات كلتا ساعتات مستقع عدي كعللن كما مقن عدل يركب أمانقو علالنا إمباسي إرترا بمخنيات بعال الدت ناي مقبل موزيكان مشت كم زدالو سمعكو أبالات إمباسي نابس مراخم اللسن زدالي سدتنياتاتون ناس آناي نفاري تكيتات دالي مالو اتتزارا بقدام حبره سبيتون كلتا دقون أب إرترا قديفوس تسد مسكين سبي قد مخلط عامتات أبيلو كان أب إيطاليان تأتوه كساب حجي أب تحت استبالا شوا مكاينيو زحدر أب جزي قطري بزح سب أب زحالفلو عمر قودنا هيلب بليس زبل تابيلا حيزو كلمني وعلمو مشات بقرنا تقرفه نابتا زحدر الله استبالا شوات مكينا يمرح ولا حانت نقر يبلون زنبرتون إشتاي كبري نساون شيطو بلمنا إزم حدر مدراويت كانت اتعمود اتاز قبرتا نقر انتنيرا نتاز نبرت خبرئة من تيلاتو قدام لوخات منجستين عنا ناب هاجرنا من انتخن ملس بوغن إمباسن كالوت أبالات منجستن جنزب يواتس أقام زلو مستزاربه انتي مالت كايخا قبل حتتكوه نت بلاستيك وانبر بحرق عند فيه كاب زنبر كوة تساقو زي من نقري عزي حرقو زوم سبات زياتهم جن سلمنتاي نابز كل مكرات قالعنان مسوءات خفيلنان أي سكرو من دي هو إمباسينا نابتاسيول زخونت هاجرنا إرتراك ملسنا يدلله أنا أملسني بعلو أمباسادر بأكل مزيو انتزرخبنن انتززاربنن ون ناب إرترا أملسني علامة نايتنا إدرار مشت إذن تخوين مو إذا درار زي نخي كايد كنك على سيزالنا رئيتي هابكو ناب إرترا تمليسة نإسياس كابز حقوسو أبزع عدزي مسورج انت ميتنا تقالسكو من باري حشاني ندك سالو زنبرنات إرقاتات أزيو سلز زحالة أب جزي ليتي مدكاس أقواريت إيه أو خوينة نرأسي نحسز رخبلا مع قوبي كمي جرى خمز ركب يحسب ناب إرترا تمليسة أب أبيات ما أسرتي كساقن فتسهم يحسبوني عسرت شمونت تحساس كلتا شحن كلتن موت أب كتما ميلانو إمباسي زمدبو ناي درار مشت أب تجاف ناي ممحدار كتما زركب منافش حليفكا أب زلو عداراش نحاد فابريكا يكاي تمديبو كم تقول لسبب زبيو أزيو قرار مشتي نيرو سمايك أي حن دبزاز بيجان حبر حيزو نبره أمود داتا أنا هايلن كالت وحدات سدتنياتاتن عفيت اتقبجاز قبرو لبوتا خيدنا كنت بو سنة أنستي أزيو بزح انجرا خمخا ناي سجان أحملتن صبحي زحازو دستتات حيزن نابت الدراش كأتوات عزبكو موزيك انياتاتون كبروتات كرارن كالوت مسارحيتاتن حيزم أتو نريو زنبرنا كلو لعلن تحتن نهاجرنا أذكرنا لكا كاب قرن العلي نافقوت هاجر يبرتع أنن مساي زنبرو عروختين سلازي تعدمنا نابت الدراش كنأتو أين خلنينا أبزوريا نايت فابريكا نساعتات كل البلنا دحر نويح كلل ولا قوات الميتون تنبره أب سعر نايت منافشا كوفيلنا كنعرف وسنا أبز ساعات زي نابت كل جزين حضر له بيت كريستيان سان دوناتو كنكيد أين خلنينا زنبرق أزحي درو بتحت قربتنا أتيو كم حسوم كجرفنا جميرو نبره قرب نفسنا انت مقنايلنا كنزل للجمرنا
ጸለምቲ ደበና ዝሓዘለ ሰማይ እታ ምሸት ክብድብድ ዝበለ ድባብ ከም ዘህልዋ ገበረ። ውሕዳት ናይ ጎደና መብራህትታት ነቲ ከባቢ ካብ ሙሉእ ጸልማት ገላጊሎሞ ይረኣዩ። ናይ ጓንጓ ድምፂ ዝጥዕም ናይ ኣዕዋፍ ድምፂ እውን ካብ ርሑቕ ይስማዕ። ቀለልቲ ዝበሃሉ ምውስዋስ ኣካላት እናገበርና ናብ ቅድሚት ሰጎምና። ሃይለ ሃንደበት ደው በለ። ኣብ ቅድሜና ዝረኣየኒ ዘሎ ነገር እንታይ እዩ? ብግምት 100 ሜትሮ ርሒቓ ናብ እትርከብ ኦም ጠመትና። እታ ገረብ ኣብ መንጎ ብዙሓት ኣግራብ ኣትያ ተኸዊላ ነበረት። ቆጽሊ ኣልቦ ጨናፍራ ጸሎት ዘዕርጉ ዘለዉ ኣእዳው ክመስሉ ናብ ሰማይ ኣንቃዕሪሮም ይረኣዩ። ኣብ ሓንቲ ካብተን ጨናፍራት ድማ ዝኾነ ዝተንጠልጠለ ነገር ረኣና። ዝተረበሸን ዝሰንበደን መንፈስና ናብታ ገረብ ንኸነምርሕ ደፋፋኣና። ነዊሕ ከይጸንሐ ብርቱዕ ንፋስ ነፈሰሞ እቲ ተንጠልጢሉ ዝነበረ ነገር ከም ፔንዱሉም የማነ ጸጋም ተወዛወዘ። መሸማዕ ዶ ይኸውን? ኣይኮነን። ናይ ሰብ ቅርጺ ዘለዎ ይመስል። ኣካሉ ከም ደወል ናብ የማን ጸጋም ይንቀሳቐስ ነበረ። ክሳዱ ቁልዕጽ ኢላ ናብ ኣፍ ልቡ ተደጊፋ ነበረት። ኣብ ጨንፈር ናይታ ገረብ ዝተኣስረት ገመድ ብሓደ ጫፋ ኣብ ክሳዱ ተጠምጢማ ትርአ። ደሚቕ ሕብሪ ዝነበሮ ናይ ፕላስቲክ ወንበር ከኣ ኣብ ትሕቲኡ ወዲቓ ነበረት። ሬሳ ናይቲ ሰብ ከይተንከፍና ርሕቕ ኢልና ብስምባደ ተዓዘብናዮ። ዘእወየ ሰብ ኣይነበረን። በንጻሩ ስቕታ መረጽና። እቲ ምዉት ኣካል ትንፋስ ዘለዎ ክመስል ንፋስ መምስ ነፈሰ ናብ የማን ጸጋም ይወዛወዝ ነበረ። ንሓፂር ግዜ ኣዒንቱ ኣተኪረ ጠመትክዎን። ካብ ሚሕር ቀዝሒ ኣስናነይ ንሓድሕዶም ክጋጨው ጀመሩ። ኣዒንቱ ድሮ ከምቲ ለቢስዎ ዝነበረ ጃኬት ጸሊመን ነበራ። ልክዕ ከምቲ ንሕና ለቢስናዮ ዝነበርና ጸሊም ጃኬት። ሚላኖ ድሮ በዓል ልደት። ኣብ ማእከል እታ ካቴድራለ ሓንቲ ዓባይ ጽሕዲ ልደት ተተኺላ ትርአ። ዝተፈላለዩ ሕብርታት ብዘለዎም መብራህትታትን ወርቃዊ ሕብሪ ብዘለዎም ዘብለጭልጩ ስልማትን ወቂባ ነበረት። ኣነ ሃይለን ሄለንን ኮለል ክንብል ውዒልና ምሸት ናብታ ካቴድራል ምስ ተመለስና ኢና ነዚ ኣደናቂ ነገር ክንሪኦ ዝኽኣልና። ኣፍና ሃሃቢልና ድማ ብኣግርሞት ተዓዘብናያ። ወላ እኳ ይዘንብ እንተነበረ እቲ ነጠብጣብ ማይ ግን ወርቃዊ ሕብሪ ዘለዎ መሰለ። ከምዚ ዓይነት ድንቂ ነገር ርአ ይፈልጥን እየ። ሰባት ብዙርያ ናይቲ ካቴድራል ኣብ ዝሓልፈሉ እዋን በቲ ዝነጥቦም ዝነበረ ወርቃዊ ናይ ዝናብ ነጠብጣብ ተመሲጦም መንገዶም ይቕጽሉ። ሕንቕንቕ በለኒ፣ ዓዊልካ ብኸመፀኒ። ልክዕ ከምዞም ሰባት እዚኦም ብእዋኑ ገዛይኣቴ ሽምዓይ ወሊዐ ጽሩይ ናይ ለይቲ ክዳውንተይ ወድየ ሙቐት ዝህብ ኮቦርታ ተኸዲነ ኣብ ናይ ገዛእ ርእሰይ ገዛ ዝሓድረሉስ መዓስኮን ይኸውን? ቆርበተይ ብቑሪ ሰማያዊ ሕብሪ ሓዘ። ኣእዳወይ ንሓድሕዱ እናፋሕፋሕኩ ሙቐት ክፈጥር እኳ እንተፈተንኩ ናይ ኣካላተይ ዛሕልስ መሊሱ ዳወስኸ። እዞም ዝናብ ከየጠልቂዮም ቀልጢፎም ናብ ገዝኦም ንኽኣትዉ ዘኽዘኽ ዝብሉ ሓለፍቲ መንገዲ ኣዝዩ ህፁፅ ሓገዝ ዘድልየኒ ሽጉር ሰብ ምዃነይ ኣይፈልጡን እዮም። ብቑሪ ኸርዲደ እንተሞይተውን ብዛዕባይን ብዛዕባ ጸገመይን ኣይክፈልጡን እዮም። መሬት ኢጣልያ ካብ ዝረግጽ 3 ኣዋርሒ እኳ እንተሓለፋ ካብዚአን ሓንቲ ምልእቲ ወርሒ ናይ ጎደና ተናባይ ኮይነ እየ ኣሕሊፈ እያ። መንበሪ ፍቓድ፣ ገንዘብ ወይ ከዓ ቤተሰብ የብለይን። ኣብዘን ዝሓለፈ 17 ዓመታት ናይ ህይወተይ ምቾትን ሕንቃቕን ዝመልኦ ናብራ ኣውሮጳ እናሓለምኩ እኳ እንተሕለፍክዎን ምስቲ ሕጂ ኣብ ኣውሮጳ ዝነብሮ ዘለኹ ካብ ሞት ዘይሓይሽ ሕሱር ናብራ ምስ ዝወዳደር ግን ናይ ሰማይን ምድርን ፍልልይ ኣለዎም። ከም ጣዖት ዝምለኹ ኣውሮጳውያን ንስደተኛታት ተናበይቲ ጎደና ኮይኖም ከንቱነት ዝመልኦ ህይወት ንኽመርሑ ፈሪዶሞም ኣለዉ። ኣብ ፊት እቲ ዓባይ ጽሕዲ ደው ኢለ ገጸይ ብኽልተ ኣእዳወይ ሸፊነ ንበይነይ ኣጉረምረምኩ። በቃ ካብዚ ሃገር እዚኣ ክወፅእ ኣለኒ። ናበይ ከም ዝኸይድ እኳ እንተዘይፈለጥኩ ኢጣልያ ገዲፍካ ምውፃእ ግን ብህፁፅ ከተግብሮ ዘለኒ ስጉምቲ እዩ። እዚ ብህይወት ናይ ምቕጻልን ዘይምቕጻልን ጉዳይ እዩ። ኣብዚ ካቴድራል ዝርከቡ ኣስታት 300 ውቁባት ሓወልትታት መሰኻኽር እዮም። ዝተዛረብክዎ ኩሉ ሰሚዖም ኣለዉ። ኣነ እውን ወላ እኳ ብፍርሒ ተዋሒጠ እንተነበርኩ ድምፀይ ግን ሰሚዐ እየ። ድምፀይ ጥራሕ ዘይኮነስ ትንፋሰይ እውን ይሰምዖ ነበርኩ። ነፃነት ዘጓናጽፍ ውሳነ የወሲነ። ብቑሪ ኸርዲደ ከይሞትኩ ከለኹ ካብ ኢጣልያ ክወፅእ ኣለኒ። ልክዕ ከምቲ ቅዱስ ዮሴፍን ቅድስቲ ማርያምን ንህፃን ኢየሱስ ክርስቶስ ሒዞም ናብ ስደት ዝተሰዱ ማለት እዩ። እንተዘይስደዱ ነይሮም ንጉስ ሄሮዶስ ንኢየሱስ ክርስቶስ መቐተሎ ነይሩ። ሄሮዶስ ንኢየሱስ እንተዝቐትሎ ንዓለምና ናይ ምድሓን ሓላፍነት ኣብ ልዕሊ መን መወደቐ? ጽባሕ ሊቀ ጳጳስ ጆን ፖል
كابتي أب روما زركب بيت كريستيان قدس بطرس نينقع بصحكم ملأختي ناب كلهم مؤمنان كما حلالو فيهم لومي أبز قدست مشهد بيت كريستيان نخل سب كفت سلازخونت أبت مبلع مال مس أبعرن أدوغنينا كنحدر كاب أبالات قجلنا مسانا زي اللي قدام ترايو أبتنا يكب جامشهد زرعنا يو زسنبت نجر نمان نمسب أي نجرنان نفاس أبس المات زوزو زنبر ريسا دحر مرعينا تعزيمنا خنعزبنا مريسنا ننوح زبالة دقائق بسقطات واحدنا نتريسا بقات كرو تمتنا يو نززس كحكح ترقيت دحر مرعينا وشتنا تربشو نبلون نحسبون طفقنا حدا كان مأكلنا ناب بورتا فينيسيا قزو قسقم متجمرة نحنا دما اقرو صعبنا نابتا وترو ندك سهلا كورنا عكيدنا باكوتاتنا أنصفنا بقري زدارق نبسنا أقادمنا يوم ليتي زنبرق أزحن مستأمنا فشا زرعنايو زبهرر ترقيت تدميرو نحانت دقيقون انتخونت سلم كيبلنا مريت وقحت عبج أنفر ناي قرب تنتلتيلو أعينتو أفتيتو يمانت أقام زبل زنبر ريسا نبحلنا نتملالسه دكاس كلانا لكا تجزأ نفسو حانيقو هيوتو زد فأسب أدامي نيرو أدام عالم تأبيباتو تسفى قريتو هيوتو زد فأ نايمي جمريا سدتنيا يكونن فتان ناي مترو بابور عب تقوم مسبصحت جزاء نفسهم نف حديد ناي بابور بموروار وي دما كاب لعلواي طرزي ناي بيت كريستيان بمصداف هيوتهم زحلفو سدتنياتات بزحاتهم ننوح عمتات تناباي غودنا مخان نحلنان تسفان ناي ادم قوصيا توكلت منግስቲ ኤርትራ ኣብ ዝገበርዎ ናይ ድራር ግብጃ ኤርትራውያን ዜጋታት ናብ ሃገሮም ንምምላስ ዝኽእል ገንዘብ ከዋጽኡ ዝተገብረ ናይ ድራር እንግዶት እዩ ነይሩ ስግንጢር ዝኾነ ክስተት ኣዳም كم كل خالق سدتنيا زحاشة هيوت مسريتو جنزب نسدرا بيتو كلئخ ينيرو مدبو حما عدل كوينجن رئيس أدام ناب إيرترا تلاقه عسرة تحساس كلتا شحن كلتن ركب مسامع عركي ولاكوا كاب إيطاليا خوات انتوسنكو مس سامع عركي جن جدن كنراخب كم زلنا تجنزبكو كروتانا خوينة عب زدول كل جزء باسانو ديل غرابا عب استبهال سمينا وكفال إيطاليا كم زلون نجيرن نيري سامع عركي كتما ميلانو قدي فيها كأن مموتأي كان الرخب على نابل كوا عب تليفون مسعر اختي بأكل كالرخب نتزيك إلى دقاها أوروبا مبتحي انتهي ترقم اللوو سامع عركي عب كأنيات بعال لدت عب ساعتات كأن مقاتر ترح سلازي سرح حانت معالتي ترخيبنا نخنعلل تسمع معنا أب كتما أب زركب مأكلاي مدبر بابور ساعة 4 دحر قطرين خن الرخب تقاطرنا نصح أير زعبل له معلتي قرز حزل النفاس نخدهون تي بسيعو نبع صمتي أتوه نسامع عركي كاب رحق كما تسمسر أخوه شعو نشعو على الأخوه دم قيح جاكيت تخدينو الناقوي ناباي كما تسر أخوه نبعتي كحزويك ألكن سعيرني سامي حجون كاتينن دقيقني سامي نفسي بمنكوبنا ناتقونا نسنا تحاقفنا زاك نفسي دحنديها أب إيطاليا دحر مئتاوي كم لومي استحقوس كل المعلتات أزين وحداتين نسامع عركي زحلفنا يهيوت هندبت أبق مريك الجل بلني إنا درفنان كبرونا هربنان بقزاوتنا نحلف كاب قفانا والتهدرات هقدف نبزح أوارح تحابينا زحلفنا يجيزي أوروبا نمئتاو زوصانا يوتن إنه أمود أتخاء أوروبا بتحنا أبقت نايسامي حقوسن متشوتن أين ببني كمسك بالفتنة أنا في الشخ بلقو هيوت كافتقد مع عمد زنبرتو حجي زيادة فتانيتن حدا جنيان كوين الله تميتن تمئن ناي مدربة دهارور ناي بحر مكرا ناي أوروب أورجن ورداتن زات أنا قد سدتنيا كميلو تباين بحريون عقيبو قد صليخل آنن سامن كاباس مرا جميرنا كمي جرنا أوروب أخنا أتخم نخل وطن أوزينا نبرنا إنه خا دحر 10 أوارح أو أوروبا كتما ميلانو ترخبنا بزحات نجارات كوا أنت تلاوتو عركنتنا جن كم زنبر قتله إيدني إيد تتحاحزنا بحنساب سقومنا سبريسو حزنا على الكلمة مجمرنا أبقليو كيدنا سئل خنس سأل سلزدلنا نابيت سألي أمرحنا حانت بخارا نفرارحو بحيلي سحق إزبلوات مسل فرنجي بحيلي كمسيلا اتو بلتنا سميعو مقارجة خفيتنا ناوشتتي استوديواتنا ناب كاميرات أميتنا الناس حقنا بزح سئلتات تسألنا اتوم سئلتات كا بغطبت بقون نتا خاميرا كوص جمرو كاب هاجري كاب زوص
كمزالومي نحد ساعات زأكل مسامي أبي مدبر بابر كوينز سحقو سحق سحق يفلتن نحتصير جزي دا يخون نبر بتعمي زحقوس جزي أحلفنا سامي كاباي تفليو نابي وشت مدبر بابر دحرم اتاو نابي باسانو توستو بابر حيزو مس نقلون بيني مسحق هاي قوارتسكن أنا خا بغتتا عبتقاي زنبرت تكال وكيل قعزة بمخاد نتا سمياوي ناي سراح لبس لبيسا زنبرت سراحتنيا ناب كالا حجر زوستني حسر تكيت نخد قرصلي بقانقو انجليزينيا حتتقوا بزي رد انو قانقا مليسا حتتتني كاب ايطاليا ناب كالا حجر زوسد واقو جن ازي حسر تكيت قرصلي بجخي اندغنا بانجليز تزاربكو انتي تبل كم زنبرت كرد اني كالن لوغانو ناب لوغانو خد كيت تدلي رأسي بقاو انت دحر مرقناقي عب كمبيوترات صحفتمو تكيت اوصيا حبتني 12 يورون 10 سنتيم زخفل عليك كتبل حسابي نجرتني كندزي ገንዘብ بمخفالسي عب قربيت حجرات ناب زلوا ختماتات كتكيدي كالي عب أوروبا كب حدا حجر ناب كالا حجر نمخاد معرخ اندزي حصري مسلني نبرن قدم حجي معرخ اندزي وحد ገንዘብ بمخفال كب حدا حجر ناب كالا حجر جيش يفلتني أستير ناي دربا أمني رحكتي زلوا زبلتو عمونغ إيرتران سودانن زركب دوب نخسجر زخفل كوا بعشحات زتمن ገንዘብ تزبلني